سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓን እየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ዳሕሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካብ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። በሉ ናብቲ ዛንታ ከብለኩም ሰናይ መከታተል። ብቀደም ዘመን ሓንቲ ዓባይ ገረብ ቱፋሕ ነበረት። ሓደ ንእሽቶ ቆልዓ ከዓ መዓልታዊ እናመፀ ኣብ ዙርያ ምፅዋት ይፈቱ ነበረ። ኣብ ልዕሊ ጨናፍራ ይሓኩር፣ ካብ ፍርዓ ይበልዕ። ክደኽሞ እንከሎ ከዓ ኣብ ፅላላ እውን ቀም የብል ነበረ። ንሱ ይፈትዋ እታ ገረብ እውን ትፈቶ ነበረት። ጊዜ ምስ ምንውሑ እቲ ቆልዓ ዓበየ። መዓልታዊ ምስታ ገረብ ምፅዋት ከዓ ገደፎ። ሓደ መዓልቲ እቲ ቆልዓ ናብታ ገረብ ተመለሰ። ምስ ሕዙን ገጽ ከዓ ኣብ ቅድሚኣ ደው በለ። እንኳዕ ደሓን መጻኻ፣ ሕጂ ንዓ ብሓባር ንፃወት በለቶ። እታ ገረብ ነቲ ቆልዓ ኣነ ድሕሪ ሕዚ ምስ ገረብ ዝፃወት ሕፃን ይኮንኩን፣ ባምቡላ ክገዝእ ደልየ ኣለኹ። ነዚ ክገብር እንተኾይነ ከዓ ገንዘብ ከድልየኒ እዩ በላ እቲ ቆልዓ። እታ ገረብ ከዓ ብድንጋፀ እናጠመተቶ፣ ይቕሬታ ኣነ ዘህበካ ገንዘብ ኩሉ ዝፍረታተይ ቀንጥቦሞ ዕዳጋ ወሲድካ ሽጦ፣ ንባምቡላ ዝኸውን ገንዘብ ድማ ክትረክብ ኢኻ ክትብል መለሰትሉ። እቲ ቆልዓ ኣዝዩ ተደሰተ። ንኩሉ ፍረ እታ ገረብ ከዓ ቀንጠሶ፣ ብሓጎስ ከዓ ንገዝኡ ተመለሰ። እንተኾነ እቲ ቆልዓ ድሕሪ ነተን ፍረታት መቕንጣሱ ፈፂሞ ይተመለሰን። እታ ገረብ ከዓ ኣዝያ ሓዘነት። ድሕሪ ብዙሕ ዓመታት እቲ ቆልዓ ሰብኣይ ኮይኑ ናፍታ ገረብ ተመለሰ። እታ ገረብ ብሓጎስ ተቀበለቶ። ንዓበል ብሓበር ንፃወት በለቶ ብግርህነት። ንፃወታ ዝኸውን ጊዜ ይብለይን፣ ነታ ዝመስረትኩዋ ስድራ ካሓልየላ ዘለኒ ኣነ እየ። ንመዕቆብ ዝኾነና ገዛ ክንሰርሕ ደሊና ኣለና። እንታይ ክትሕግዝኒ ትኽእሊ በለ ብረጊድ ድምፁ። ገዛ እኳ ይብለይን፣ ግና ነዚ ጨናፍረይ ቆሪፅካ መስርሒ ገዛ ክትረክብ ትኽእል ኢኻ በለት እታ ገረብ ቱፋሕ። ስለዚ ከዓ እቲ ሰብኣይ ንኩሉ ጨናፍራ ቆሪፁ ጠረናኒፉ ተሓጒሱ ኸደ። እታ ገረብ እቲ ሰብኣይ ሕጉስ ኮይኑ ስለ ዝረአየቶ ኣዝያ ተሓጎሰት። ግና እቲ ሰብኣይ ሕጂ እውን ድሕርታ መዓልቲ ፈፂሞ ይተመለሰን። ንበይና ከዓ ብሓዘን ትነብር ነበረት። ድሕሪ ብዙሕ ዓመታት ከዓ ኣብ ጊዜ ሓጋይ ቀትሪ ምድሪ እቲ ሰብኣይ ናፍታ ገረብ መፀ። እታ ገረብ ከዓ ኣዝያ ተፈሰሐት። ጊዜ ፀዋታ መፂኡ ሕጂ ብሓባር ንፃወት በለቶ። ናብ ዕርጋን ገፀየ ዝኸይድ ዘለኹ፣ ኣእምሮይ ከዘናግዕ ንባሕሪ ክኸይድ ይደለ ኣለኹ። ገለ ጀልባዶ ኣይህልወክን በላ እቲ ሰብኣይ ተመሊሱ። እታ ገረብ ከዓ ንጉንደይ ቆሪፅካ ጀልባ ክትሰርሕ ትኽእል ኢኻ፣ ናብ ባሕርታትን ውቅያኖሳትን ከዓ ተንሳፍፍ በለቶ። እቲ ሰብኣይ ንጉንዲ እታ ገረብ ቆሪፁ ጀልባ ሰርሐ። ኣብ ባሕሪ እናንሳፈፈ ከዓ ባህጊ ልቡ ይፍፅም ነበረ። ነታ ገረብ ግና ብፍጹም ኣይዘከራን። ኣብ መወዳእታ ድሕሪ ነዊሕ ዓመታት እቲ ሰብኣይ ናፍታ ገረብ ተመለሰ። ይቕሬታ ንዓኻ ዝወሃብ ገለ ነገር እኳ የብለይን፣ ቱፋሕ ዝበሃል የብለይን በለቶ እታ ገረብ። ፀገም የለን፣ ንቱፋሕ ዝበልዕ ኣስናን ከማን የብለይን መለሰት ሰብኣይ። ክትሓኽሮ ትኽእል ጉንዲ እውን የብለይን በለት እታ ገረብ። ኣእጋረይ ምእዛዝ ዓብዩ፣ ሎሚ ናብ ገረብ ክድይብ ኣይክእልን መለሰ ሕዚ እውን እቲ ሰብኣይ። ብሓቂ ክህበካ ዝኽእል ዋላ ሓደ ነገር የብለይን፣ እዘን ሰራውር እየን በለት እታ ገረብ። ብዙሕ ዝደልየ ነገር የብለይን፣ ኣብዚ እዋን ክዕርፈላ ዝኽእል ንእሽተን ቦታ ጥራሕ እየ ዝደሊ ዘለኹ መለሰ ሰብኣይ። ጽቡቕ ናይ ዝዓረገ ገረብ ሰራውር ክተዕርፈሎም ኣዝዮም ምችዋት እዮም። ንዓ ምሳይ ኮፈል ኣዕርፍ። እቲ ሰብኣይ ኮፍ በለ። እታ ገረብ ከዓ ንብዓት ፍቕሪ እናነበዐት
ሰሓቐት ሞራል ናይ ሳዛንታ እታ ገረብ ምሳሌ ናይ ስድራና እያ ህፃናትን ከለና ምስ ኣቦናን ኣዴናን ክንፃወት ኢና ንደሊ ምስ ዓበና ከዓ ንገድፎም ገለ ነገር እንተደሊና ወይ እውን እንተፀጊሙና ጥራሕ ናብኦም ንመፅእ ናትና ባህርያት ብዘየግድስ ስድራና ንዓና ክሕጉሱ ድቃስ ለይተይብሎምን እቲ ቆልዓ ጨካን እዩ ንብል ንኸውን ኢና ግና በዚ መንገዲና ንሕና ከዓ ንስድራና ንጥምቶም ዘለና ሓልየቶም ፍቕሮም ከምሁብ ወሲድና ከዓ ክብረተይ ንሕቦምን እዚ ግና ዓዲ ምስ ቀየረ ተጣዒስካ ዝምለስ ነገር ኣይኮነን ስለዚ ከምቲ ቅዱስ ጽሑፍ ዝበሎ ኣቦናን ኣዴናን ክነኽብርን ተኻፈልቲ ጸጋታት ስድራና ክንከውንን ይግብአና ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሂዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ካብዚ ዛንታ ተማሂርኩምሉን ኣመና ፈቲኹምዎን ከም እትኾኑ ኣይጠራጠርን እሞ ናይ ማኪ ሚድያ ተኸታተልቲ ነዚ ቻናል ሓደሽቲ እንድሕር ዳሓለኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ኣብዚ ቻናል ሂዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታታት ናብ ኩሉ ሰብ ንኽበፅሕ ላይክ ሼር ምግባር ኣይትሕመቁ ኣብዚ ቻናል ሓሳብ ርእይቶ እንተዳሓሊኩም ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰና እዩ